ኤርትራ ሕማም ዓሶ ንምጥፋእ ብዘካየደቶ ጻዕሪ ነቲ ሕማም ብልዕሊ 95 ሚእታዊት ከም ዝተቖጻጸረቶ፣ እዚ ድማ ብደረጃ ዓለም ኣብ ቅድሚት ካብ ዝስራዕ ኣርባዕተ ሃገራት ሓንቲ ገይርዋ ከም ዘሎ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ምቁጽጻር ሕማም ዓሶ ኣቶ መለስ ገብረየሱስ ገሊጹ። ኣህጉራዊ መዓልቲ ምጥፋእ ዓሶ ንምዝካር ኣብ ንኡስ ዞባ ጋላ ነፍሒ ኣብ ዝተኻየደ ስነ ስርዓት ኣቶ መለስ ኣብ ዞባ ማእከል ኣብ ኩለን ትካላት ጥዕና ቀጻሊ ምክትታል ሕማም ዓሶ ከም ዝካየደለን ንነፍሰ ጡራት መከላኸሊ ጣንጡ ናምስያ ብነጻ ከም ዝወሃብ ብምሕባር፣ ኣብቲ ዞባ ምልክታት ሕማም ዓሶ ንዝተራእየ ሰብ ክሳብ ምርመራ ደም ናይ ምግባር ዓቕሚ ዘለዎም ብደረጃ ዓዲ ዝሰርሑ 28 ወከልቲ ጥዕና ሰልጢኖም ኣገልግሎት ይህቡ ምህላዎም ኣብሪሁ። ኣብ መወዳእታ ኣቶ መለስ፣ ሳዕቤናት ሕማም ዓሶ ንምክልኻል ንዝሓመመ ሰብ ብኣጋ ናብ ሕክምና ምብጻሕ፣ ንዝተዋህበካ መድሃኒት ብዘይምቁራጽ ምውሳድ፣ መድሃኒት ዝተሰበነ ናምስያ ብግቡእ ምጥቃም፣ ከባቢያዊ ጽሬት ምዝውታርን መራብሒ ጣንጡ ዝኾነ ዕቋር ማያት ምድፋንን ከም ዘድሊ ኣስሚሩሉ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ጎስጓስን ሓበሬታን ኣቶ ሃብተ ገብረመስቀል ድማ፣ ሕማም ዓሶ ንህጻናትን ነፍሰ ጾራትን ብቐሊሉ ዘጥቅዕ ሓደገኛ ሕማም ስለ ዝኾነ፣ መንግስቲ ጥዕና ዜጋታቱ ንምሕላው በብዓመቱ ምስ መሻርኽቲ ብምውህሃድ መድሃኒት ዝተሰበነ ናምስያ ኣብ ምቕራብ ሓያል ስራሕ የካይድ ከም ዘሎ ብምሕባር፣ ዜጋታት ነዚ ተረዲኦም ብግቡእ ክጥቀምሉ ኣዘኻኺሩ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ ሃብተ ገብረማርያም ብወገኑ፣ ኣብ ምምካት እቲ ሕማም ተመዝጊቡ ዘሎ ዓወት ንኽዕቀብን ደግሲ ንምክልኻልን ነበርቲ ወትሩ ጽሬት ከባቢኦም ከውሕሱ ተላብዩ። 25 ሚያዝያ ኣህጉራዊ መዓልቲ ምጥፋእ ዓሶ ኣብ ዝተፈላለዩ ዞባታት ሃገርና ብተመሳሳሊ ኣገባብ ከም ዝተዘከረት ከካብ ቦትኡ ዝበጽሓና ሓበሬታ የመልክት። ኣብቲ ዕለት ንጠንቅታት፣ ሳዕቤናትን ኣገባብ ምክልኻልን ሕማም ዓሶ ዘንጸባረቑ ዝተፈላለዩ መሰነዶታት ቀሪቦም። ኣብ 2013 ብደረጃ ዓለም ዝወጹ ጸብጻባት ከም ዘነጽርዎ፣ 90 ሚእታዊት ናይቶም ብሕማም ዓሶ ዝሞቱ ዜጋታት ኣብ ትሕቲ ሰሃራ ዝርከባ ሃገራት ኣፍሪቃ ምዃኖም፣ ካብቶም ዝሞቱ ድማ እቶም 78 ሚእታዊት ትሕቲ 5 ዓመት ህጻናት ምዃኖም ይግለጽ። ነበርቲ ምምሕዳራት ከባቢ ፈዳዳብ፣ ታባራት፣ ኣዲባራ፣ ግርማይካ፣ ሆሚብ፣ መሎበርን ዓሌትን ንኡስ ዞባ ፎርቶ ሳዋ ምርጫ ኣመሓደርቲ ከባብን ኣነባበርቲ ዓድን ከም ዘካየዱ ወኪል ኤሪና ሓቢራ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር መሓመድ ኣብ ዝሃቦ ቃል፣ እቲ ምርጫ ኣካል ናይቲ ህዝቢ ባዕሉ ብዝመረጾም ኣመሓደርቲ ንኽመሓደር ዝካየድ ዘሎ ጻዕሪ ከም ዝኾነ ብምጥቃስ፣ ህዝቢ ኣብ ምምሕዳራዊ መዳይ ከጋጥምዎ ንዝጸንሑ ጸገማት ንምፍታሕ ብቕዓት ዘለዎም ክመርጽ ኣዘኻኺሩ። ነበርቲ እተን ምምሕዳራት ከባቢ ብወገኖም፣ ልዑል እምነት ኣንቢሮም ንዝመረጽዎም ኣብ ኩሉ ንጥፈታቶም ክሕግዝዎም ምዃኖም ቃል ኣትዮም። እቶም ዝተመርጹ ኣመሓደርትን ኣነባበርትን ብወገኖም፣ ንዝተነብረሎም ሓላፍነት ብተወፋይነት ንምትግባር ዘለዎም ቅሩብነት ኣረጋጊጾም። ኣብ ዝተፈላለያ ከተማታት ጀርመን ዝርከቡ ሃገራውያን ውዳበታት ንጥፈታቶም ዘወሃህድ ሃገራዊ ሽማግለ ብምዃም ኣብ ዝበረኸ ባይታ ከሰጉሞም ዝኽእል ስጉምትታት ክወስዱ ኣዘኻኺሮም። እዚ መዘኻኸሪ ዝቐረበ ኣብ ከተማታት ኡልም፣ ስቱትጋርት፣ ቱቢንገንን ማንሃይምን ዝርከቡ ኣካየድቲ 14 ሃገራውያን ውዳቤታት ብ25 ሚያዝያ ኣብ ዘቃንዕዎ ናይ ዘተ መደባት እዩ። ኣብዚ ናይ ዘተ መደባት ሃገራውያን ውዳበታት ብሓባር ኣድማዕን ውጽኢታውን ብዝኾነ ኣገባብ ክሰርሐን ዝኽእል ኣብ ተመኩሮታት፣ ተልእኾን ቅርጽን ሃገራዊ ሽማግለ ዘተኮረ ሰፊሕ ምልውዋጥ ሓሳባት ከም እተኻየደ ካብ ቤት ጽሕፈት ህዝባውን ኮማውን ጉዳያት ኣብ ፍራንክፈርት ዝበጽሓና ሓበሬታ ኣመልኪቱ። ኣድማዕነት ኣብ ጥምረትን ውህደትን እዩ ዝበሉ እቶም ዜጋታት፣ እቲ ቀንዲ ዕላማ ኣብ ልምዓት ሃገር ግቡእ ተራ ንምጽዋት፣ ምስሊ ኤርትራ ንምኹላዕ፣ ተጻብኦታት ንምፍሻልን ከም ዝኾነ፣ እዚ ብግቡእ ንምትግባር ድማ ምስ መድረኽ ዝኸይድ ኣወዳድባ ምህላው ኣገዳስነቱ ልዑል ከም ዝኾነ ኣስሚሮምሉ። ስፖርታዊ ውድድራትና መሰረት ሓይልን ሓድነትን ኣሃዱታትና ኣብ ትሕቲ ዝብል ቴማ ስፖርታዊ ውድድራት እዚ ምዕራብ ብ25 ሚያዝያ ኣብ ከተማ ባረንቱ ብኽብ ዝበለ ስነ ስርዓት ተኸፊቱ። ኣብቲ ኣዛዚ እዚ ምዕራብ ብርጋዴር ጀነራል ተኽለ ክፍላይ፣ ኣዛዚ ሜካናይዝድ ብርጌድ ጀነራል ተኪኤ ርእሶምን ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለን ዝተረኽቡሉ ስነ ስርዓት፣ ስታፍ ኣሃዱ ሓበሬታን ጎስጓስን እዚ ምዕራብ ሜጀር እስቲፋኖስ ተኸስተ፣ እቲ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ኣትሌቲክስ፣ ጨመተ ተኹስን ያታዊ ስፖርትን ከም ዘጠቓልል ገሊጹ። ኣብዚ ክሳብ 27 ግንቦት ዝቕጽል ስፖርታዊ ውድድራት ደቂ ኣንስትዮ እውን ኣብ ኩሉ ዓይነታት ስፖርት ተሳትፎአን ኣረጋጊጸን ከም ዘለዋ ብምሕባር፣ እቲ መደብ ንኽዕወት ንዝተሓባበሩ ትካላት መንግስትን ማሕበረሰብ ስፖርትን ኣመስጊኖም። ኣብቲ ስነ ስርዓት ናይ 11 ተሳተፍቲ ጋንታታት ስፖርታውያን ብሰልፊ ናብ ሜዳ ብምእታው ምስ ህዝቢ ድሕሪ ምልላይ፣ ጉጅለ ባህሊ ኣውላ ዘዳለወቶ መሰናድኦ ንምርኢት ኣቕሪባ። ብመሰረት ኣቐዲሙ ዝወፀ ዕጫ ኣብቲ ዕለት ኣብ ዝተኻየደ መኽፈቲ ግጥም ኩዕሶ እግሪ ጋንታ ሰቲት ንጋንታ ፈንቅል 1-0 ከም ዝሰዓረታ እቲ ዝበፅሓና ሓበሬታ ብተወሳኺ ኣረዲኡ። ሃገራዊ ማሕበር ብድሆ ግዳያት HIV ኤድስ ካብ ተነጽሎ ተገላጊሎም ኣፍረይቲ ንክኾኑ ዘካየዶ ጻዕርታትን ዘጣጥሖ ባይታን እወታዊ ውጽኢት ከም እተረኽቦ ብ29 ሚያዝያ ኣብ ዘቃንዖ ዓመታዊ ግምጋም ገሊጹ። ኣቦ ወንበር ማሕበር ኣቶ ገብረ ህይወት ግርማይ ኣብ ዝሃቦ ሓበሬታ፣ ዕላማ እቲ ማሕበር ኣባላቱ ኣብ ኩሉ ዝሰላሰል መደባት ማዕረ ሕብረተሰቦም ተዋፊሮም ኣድማዕትን ኣፍረይትን ንምግባሮም ምዃኑ ጠቒሱ፣ ኣብ ኩለን ዞባታት ዝርከቡ ጨናፍር ኣብዚ መዳይ እዚ ብዕቱብ ይሰርሑ ከም ዘለዉ ኣብሪሁ። ብመሰረት ዝቐረበ ጸብጻብ፣ ማሕበር ኣባላቱ ነብሶም ንክኽእሉን ዕለታዊ መነባብሮኦም ንክመርሑን ሙያዊ ስልጠናታት ከም ዝወደበ፣ ከምኡውን ኣብ መነባብሮኦም ዝሕግዞም ንዋታዊ ሓገዛትን ሕክምናዊ ክንክንን ከም ዝሃበ በሪሁ። ብተወሳኺ ምስ መሻርኽቲ ብምትሕብባር ንቕሓት ሕብረተሰብ ኣብ ሕማም HIV ኤድስ ብምዕባይ ግዳያት ከም ዝሕብሐቡ ንምግባር በቲ ሓደ፣ ዜጋታት ካብ ጠንቅታት እቲ ሕማም ነብሶም ክከላኸሉ ድማ በቲ ካልእ ዝሕግዙ ጎስጓሳትን ኣስተምህሮታትን ኣብ ኣብያተ ትምህርቲ፣ ሚኒስትሪታት፣ ሰራዊትን ካልእን ከም ዝተዋህበ ተሓቢሩ። ኣብ መወዳእታ ኣብ ምዕዋት ንጥፈታት ናይቲ ማሕበር ልዑል ኣበርክቶ ዝገበሩ ናይ ምስጋና ወረቐት ምስክር ተዋሂቡ። ኤርትራ ሕማም HIV ኤድስ ንምምካት ከተካይዶ ብዝጸንሐት ጻዕሪ ኣብ 2003 ኣስታት 2.4 ሚእታዊት ዝነበረ መጠን መልከፍቲ ናይቲ ሕማም ኣብ 2013 ናብ 0.85 ሚእታዊት ከም ዘንቆልቆለ፣ ብሓፈሻ ኣብ ዝሓለፈ 10 ዓመታት ድማ እቲ ሕማም ብ65 ሚእታዊት ከም ዝነከየ ሰነዳት ሚኒስትሪ ጥዕና የመልክቱ። ዝስዕብ ኣህጉራዊ ዜናታት እዩ ድሕሪ ዝሓጸር መሰጋገሪት።